ኣብ ቦል ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ ኣብ ቦን ትቕመጥ። ኣብ ሃገረ ጀርመን ኣብ መስመር ጽርግያ A45 ናይ ኤርትራዊት ምዃኑ ዝተኣመነሉ ዝተቖርጸ የእዳው ድሕሪ ምርካቡ መርመራ ክግበር ድሕሪ ምጽናሕ ሕጂ ወጺኡ ኣብ ዘሎ ሓድሽ ሓበሬታ እታ ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝብሉ ቪድዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት፣ ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ህያብ ከ ሂብኩመን ትፈልጡ ዶ ንኽብርቲ ወላዲትና? እንታይ ህያብ ኢልካ? ህያብ ገጸ በረከት ዝፈትዎ ንሰን። ገጸ በረከት ዳሞ ገዛ ሙሉ ዘሎ እንታይ ክበል ኣሙኑ። ካብኡ ድላያ ትገብር። ኩሉ ሽፎን ኣይትገድፍ፣ ወላ በታንተ ትገድፍ፣ ኩሉ። ኣቦ። እዋ፣ ቀደም ህያብ ዝበሃል ነገር ኣይነበረን። እዋ፣ ያ ኩልኻ ናይ ኣቦታትካ ሓዝ። እዋ። ወይ ጉድ፣ እሺ፣ ንቐጽል እስኪ። ህያብ ከ ሂብኩመን ትፈልጡ ዶ ንኽብርቲ ወላዲትና? እንታይ ህያብ ኢልካ? ህያብ ገጸ በረከት ዝፈትዎ ንሰን። ገጸ በረከት ዳሞ ገዛ ሙሉ ዘሎ እንታይ ክበል ኣሙኑ። ካብኡ ድላያ ትገብር። ኩሉ ሽፎን ኣይትገድፍ፣ ወላ በታንተ ትገድፍ፣ ኩሉ። ኣቦይ ኣኺ፣ እሺ፣ ንቐጽል እስኪ። ወይ ጉድ። ኣታ ሚኒስተር እዚኣታ ንገሩ። ሓዊ ጣጢኖ። ኣታ ሚኒስተር እዚኣታ ንገሩለይ። መን እዩ? መን እዩ ጋይስ? ወላ ሓደ ኣነ ይርእየኒ ዘለኹ። መን እዩ? Tell me. Tell me about me. Tell me about myself, bro. Tell me about myself. Who is that, guys? Who is that, guys, bro? ከፍ በቃ ንባዕሉ እዩ ዝመስል። መን እዩ ሰብ እዚ? ወይ ንፍጣር እቦይ። እቦይ። ወይ ጣጣ፣ ጓዕ ተወለድካ ጣጣስ። ኣይ ጣጣ፣ ኣይ ጣጣ። እሺ፣ ንቐጽል እስኪ። ኣነ ማርያምን ከም ኣብዚ ኸዓ እስኪ እዞም ናይ ደገ ኣፍቃሪ ምስ ከዱ ማራ እዮም ፋራ። ኖ፣ ኖ፣ ኣፍቃሪ ይኾነ ኣፍሪቃ፣ ሶሪ። ኣነ ማርያምን ከም ናይ ደገ ኣብዚ ዓዲ ፋራ ሰብ ኣይረኣኹን። ይመፁልካ ኣብዚ ዓዲ እሞ ቦርሳ እኒኦቶም በዚ ይሽከምዋ ቦርሳ። እታ ቦርሳ በዚ ይሽከምዋ፣ እታ ቦርሳ ከታ እያ ሒዛ፣ ፓስፖርትና ሲጋራ ጥራሕ እኮ እያ ሒዛ። ቁም ነገር ዘለዋ ዲኺ መሲልኪ? ካብኡ ናብቲ መድረኽ ክለብ ተኸይዶም፣ ናብቲ ክለብ ሒዞማ እዮም ዝስዕስዑ። ኣነስ እታ ቦርሳ እንታይ እያ ትሕዝ ይብል። እቲ ዝገባብርዎ ገለ መለ ዝሰሓሕብዎን ገለን ሒዛስ፣ እታ ቦርሳ ሒዞም ብቕድሚቶም ይብሉ፣ እቲ ማእከል ክለብ ኣትዮምስ በቃ ቁፂፂ ይብሉ ገለ። ካብኡ ዘን ኣምሓሩ ገለ ክፅብቓ መዓት እየን፣ መዓኮረን ገለ ክሽኩራ መዓት እየን። ካብኡስ ሰሰጉ ይቕየሩ። ደሓን ፀኒሖም ብግዜ ደቂ ሹቕ ገለ ይመስሉኻ ፀኒሖምሲ ማሽታን ገለ ምስ ጨረበትስ ኣፎም ምኽዳን ይስእኑ። ከዚ ይብሉ በቃ። ወይ ዓለም ቦሻ፣ እንታይ እዮም ገይሮምኺ? ቁጩ፣ ቁጩ ቅየሩ። እንታይ እዮም ኮይኖም ሕጂ? ሓቂ ድዩ? ማት፣ ከምኡ ዲኹም ትገብሩ? ማት፣ ሕዚ ንኣፍሪካ ክትኣትዩ ተለኹም፣ ከምኡ ዲኹም ትገብሩ? ከምኡ ትገብሩ ተኹም? ኣይተሕፍሩና። ማት፣ ሕዚ ኣነ ብዙሕ ግዜ ኣብ ቦርሳ ልሕዝዋ ስልኮም እና ፓስፖርት ምናምን ኤኒቲንግ ሓደ ሓደ ነገራት ክሕዙ ይኽእሉ እዮም። ኣቲኹም ጓል ርኢኹም ከምዚ ጽልምልም ትብል ተኾንኩም ንእሽተይ ተሕፍር እያ። እሺ፣ ናብቲ እስኪ ሓሳብኩም ኮመንት እናገለጽኩም፣ በተለይ ኣፍሪካ ከይድኩም ዝተመለስኩም እንተሃሊኹም፣ ኣብዚ ከዓ መዋዳድርቲ ዘይብላ ሕክያ። ኣነ ዘኺፋኒ ነይረን ደቂ ዕቁብ ሸውዓተ ሸሞንተ እየን። ካብዘን ሸውዓተ ሸሞንተ ግን እተን ክልተ ተሃላለኽቲ እየን። እቲኣ ድሕር ወደይ ማኪና ገዚኡ ተኢላስ ዋላ ወደይ እያ ትብል። ከይደቀሳ እየን ዝሓድራ፣ ነቲኣ ትሕረቐ፣ ነቲኣ ትሕረቐ ክሓስባ። ይእከባ ኣብ ዕቁብ ገለ ኣይሰማማዕን እየን። እሰን ተንጃምዓ ይግጥመአን እየን፣ እተን ደቂ ዕቁበን። እዚኣ ክሕረቓ ኣለኒ ገለ ኢላ፣ ኣብ ስራሕ ኣምላኽ ኣትያ እታ ሓንቲ፣ እቲ መሓዛ፣ ጥንሲ እንድያ ኣብይኒ ትብል ኣላስ፣ ዋላ ንዓይ። ዋላ ንዓይ፣ ዋ። ገለ ተባሂሉ። ዋላ ንዓይ፣ ዋ፣ ኦኬ፣ እንቋዕ ኣብያ፣ ያላ፣ ያላ፣ ሰብኣይ ደይብ ጀሚራ ሽዑ፣ እታ ቀዳመይቲ ክፍእቲ ማለት ጥንሲ ኣብይኒ ዝበለት። ጀሚራ። ደይብ ኮይኑ፣ ደይብ፣ ደይብ፣ ቀብ፣ ቀብ። እቲ መሓዛይ ጥንሲ በል፣ ያላ፣ ሰብኣይ ደይብ ካል። ቀብ፣ ቀብ። መቸም እታ ቀዳመይቲ ጥነሰት ወዲ ትወልድ። እዚኣ ክሕረቓ ኣለኒ ኢላ ኣብ ጥምቀት መን ኣውፅያትሉ? ኣርዓዶ። እቲኣ ጌና ኣይሓረሰትን። ዋ፣ ነዞም ደቀይ ከፍርሖም ኢላስ ኣርዓዶም ከተውፅኣሉ እዚኣ ክርዕያ እንደ ገለ እናበለት ወዲ ከዓ ትወልድ ከዓ ንሳ። መን ኣውፅያትሉ? ዓብለሎ። ይዓብዩ። ይዓብዩ፣ ገለ፣ ገለ፣ ገለ። ዓበይቲ ኣሕዋቶም ኣለዎም ንዖም፣ ሕጂ ቦኽረና ኣይኮነን። ኣርዓዶም እንታይ ይኸውን? ኢንጂነር። ኣብቲ ዕቁብ ተራኺቦም፣ ኣርዓዶም ወደይ ኢንጂነር ከም ዝኾን ብንእሽቶ ርእይኒ ክትሕረቓ እንድያ። ከመይ ኢሉ ርእይኪ? ከመይ ኢሉ ርእይኪ? ነዞም ዓበይቲ ኣሕዋቱ ርሳስ መንጢሉ ገዛ ኣብ ርእሲ ገዛ፣ ገዛ ኣብ ርእሲ ገዛ እናሰርሐ እየ ዓብዩ። ገለ ትብል ክትሕክስ ስለ ዘለዋ እቲኣስ እንታይ እዩ? ዓብለሎም እንታይ ዝኾን? ቀሺ። ዓብለሎም ወደይ ቀሺ ከም ዝኾን ብንእሽቶ ርእይኒ ጀሚራ ክትዕልል ስለ ከመይ ኢሉ ብንእሽቶ ርእይኒ፣ ከመይ ኢሉ ርእይኪ ብላስ ረቡዕን ዓርብን ሲ ጸባ ይወስዶኒ ነይሩ። ጾም ሽዑ ጀሚሩ። ኧረ፣ ኦኬ። ኧረ። ሕስድና ማለት ከምዚ እዩ። እሺ፣ ኣብዚ ኸዓ እስኪ ፈሳዊ ገለ ኣትይዋ እዛ ሃገር። ፈሳዊ፣ ኖ። ፈሳዊ፣ ፈሳዊ። ኖ። ባኒ ናይ ካሪታስ፣ ባኒ Go away. ናይ ገለ በሊዕካ ሲልካ ኣብ ምፍሳው ናብ ምጥራጥ እንትውዕል። ጠራጥ። Go away, please. ጠረጥ Please. ጠረጥ። Go away. ንዓል ኣቡኹም። ኣዚ ገለ ኣኪባ እዛ ሃገር። ጓለን። ማለት እዚ ሰብኣይ እዚ ትፈልጥዎ ተሃሊኩም፣ ጓል ጓል፣ በቃ ክመስል እዩ ንምክር ምናምን ምናምን ትፈልጥዎ ተሃሊኩም፣ በይዛኹም ምኸርዎ። ወዲ ኢኻ እሞ ወዲ ምሰል። ንእሽተይ። ኣይትጽለዮ፣ እቲ ወድነትካ ኣይትጽለዮ። ማለት ዕድልኩ ወይ። እና ኣይትጽለዮ፣ በይዛኻ ኣይተሕፍረና። እዋ። ወይ ጉድ። ናብጽል እስኪ ኣብዚ ኸዓ ኣሜሪካ ግን እንታይ ክሳብ ትገብራ ትጽበያ ኣላ? ጓል ኣንስተይቲ ምሳኻ ርክብ ክትምነ ትደልያ። ቀዳማይ መእተዊ ሓሳበይ ክኸውን ዝደልዮ ነገር እንታይ ይመስለኩም? ኩላትና ደቂ ኣንስትዮ ብኣቨሬጅ ን19 ደቂቃ ኣብ መዓልቲ ጾታዊ ነገር ንሓስብ ተባሂሉ ይእመን። ኤቭሪዴይ ማለት እዩ። ጾታዊ ነገር፣ ጾታዊ ርክብ ከምዚ ዓይነት ነገር ይሓስባ ተባሂሉ ይእመን ኩላተን ደቂ ኣንስትዮ። ስለዚ እዚ ኢንቴንሽን እዚ ወይ ከዓ ዘተሓሳስባ እዚ ናባኻ ንኽግልበጥ፣ ምሳኻ ንኽትሓስብ፣ ምሳኻ ንኽትምነ ትገብራ ትኾንካ፣ እቲ ቀዳማይ ክትገብሮ ዘለካ ነገር እንታይ እዩ? ቢ ሮማንቲክ። ኩላትና ደቂ ኣንስትዮ ከምቲ ኩሉ ግዜ ዝብለኩም ነገር፣ ጓል ኣንስተይቲ ምሳኻ ሴክሹዋል ነገር ክትምነ፣ ጾታዊ ነገር ክትምነ እንተኾይና፣ ሮማንቲክ ክትኮን ኣለካ፣ ኮምፈርተብል ክትኮን ኣላ ምሳኻ ኮይና። ደቂ ኣንስትዮ ሴክሹዋል ነገር ከማኹም ንስምዒት ኣይኮናን ንሓስቦ፣ እንታይ ደኣ ፍቕሪ ምስራሕ እዩ፣ ሜኪንግ ላቭ እዩ ንዓና ኩሉ ግዜ ቅድሚ ሕዚ እውን ነጊረኩም ነይረ እየ። ስለዚ ንዓኻ ንክትምነየካ ሮማንቲክ ክትኮን ኣለካ፣ ንዓኣ ፍቕሪ ስለ ዝኾነ፣ ኣታችመንት ስለ ዝኾነ፣ እቲ ሓደ ፍቕራ ትገልጸሉ መንገዲ ስለ ዝኾነ፣ እቲ ቀዳማይ ሮማንቲክ ኩን። ከመይ ምስ ጓል ኣንስተይቲ ሮማንቲክ ዝኾነ ግዜ ክትሕልፍ ኣለካ፣ ዲነር ዴት ክኾን ይኽእል እዩ፣ ወክ ክኾን ይኽእል እዩ። ንሳ ትፈትዎ እታ ጓል ኣንስተይቲ መንገዲ ሮማንቲክ ኩነላ። ሮማንቲክ ወዲ ተኾንካ ቀዳማይ ምሳኻ ጾታዊ ነገር ክትምነ ትገብረሉ መንገዲ እዩ። ካብኡ እቲ ካልኣይ ፍለርቲ ዝኾኑ ሜሴጃት ምጽሓፍ። ፍለርቲ ዝኾኑ ሜሴጅ ምጽሓፍ ማለት ደርቲ ዝኾነ ኣካልኩም ስኢልኩም ስደዱላ ማለት ኣይኮንኩን። ብጣዕሚ ብዙሓት፣ ብዙሓት ኣነ ብጣዕሚ እየ ዝሓዝን። ናይ ሓበሻ ኣወዳት ሓደ ሓደ ኩላኹም ኣይኮንኩምን፣ ግን ናይ ሓደ ሓደ ኣወዳት ማይንድሴት ክርኢ ከለኹ ኢቭን ብናይ ቢዝነስ ስልኪ ገይሮም ዝልእኹ ኣለዉ። ሕጂ ፎር ኤግዛምፕል ናተይ ስልኪ ናይ ቢዝነስ ስልኪ እዩ፣ መብዛሕትኡ ግዜ ምሳይ ዘይክኾን ይኽእል እዩ። ኣብኡ እኳስ ደርቲ ዝኾነ ነገር ዝልእኹ ኣለዉ። ፕሊስ ንባዕልኩም ሪስፔክት ግበሩ። ቀሊል እዩ። ንሕና እኮ ድሕር ሕማቕ ሓሲብካ ንከምዚ ዓይነት ዝገብር ወዲ ስልኪ ቁጽሩ ሰርች ጌርካ መን ምዃኑ ወይ ምስ ስልኪ ቁጽሩ ፖስት ጌርካ መዓት ዝፈልጥዎ ሰባት ክርእይዎ እዮም። ቴክስት ዝገበሮ ነገር ኣይንፍለጥን ኢልኩም ኣይትሕሰቡ። ስለዚ ናብ ካሊእ ርእሲ ከይከይድ ናብ ካሊእ ቶፒክ፣ ሶሪ ቱ ሴይ ዛት። ስለዚ ንባዕልኩም ሪስፔክት ግበሩ እዩ እቲ ዋና መሰጀ። ኢቭን ምስ ኣሚንኩም ምስ ፈታዊትኩም ገለ ይኹን ፕራይቬት ኤሪያኹም ኖ፣ ኖ፣ ጽቡቕ ኣይኮነን፣ ደስ ዝብል ነገር ኣይኮነን ካሊእ ሰብ ተርእይዎ። ስለዚ ፕሮቴክት ዮርሰልፍ ጋይስ፣ ንባዕልኩም ሓልዉ፣ ንባዕልኩም ተጠንቀቑ፣ ንባዕልኩም ቴክ ኬር ግበሩ። ስለ ሴክሹዋል ነገር ትመሃር ኣለኻ፣ ሴክሹዋል ነገር ፍለጥ ክትበሃል ከለኻ ምስቲ ናትካ ዝኾነ ሰብ እምበር ንማንም ሰብ እንድሕር ተጋልጾ ኮንካ እንታይ ካብ እንስሳ ዝፈሊ ነገር ኣለና? ሶሪ ቱ ሴይ ዛት ናፍቲ እሺ፣ እሺ፣ እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም እስከ ንቐጽ። ክቡራት ኣሕዋት፣ ኣሜን ከይበልኩም ከይትሓልፉ። ኣሜን። ኣዴና ቅድስት ድንግል ማርያም ስደትና ተሕጽረልና። ኣብ ሕቑፎ ወለድና፣ ኣብ ጎጀና፣ ምስ ስድራ ቤትና፣ ምስ ደቂ መተዓቢትና ንነብረሉ ግዜ የምጸልና ፈጣሪ። ኣሜን። ስደትና ተሕጽረልና ኣዴና ቅድስት ድንግል ማርያም ወትሩ ትሓልወና። ክፉኣት ሰባት ዘበሉ፣ ሰይጣውንቲ ሰባት ዘበሉ ካብ ዙርያና ተርሕቐልና። ኣሜን። ጸጽብቑ የጋጥመና ፈጣሪ ይሃበና በቃ። ኣሜን። ጸጽብቑስ ይሃበና ፈጣሪ። ኣሜን። ትምኔትና ዘበለ ኩሉ ይሃበና ፈጣሪ። ኣሜን። ብዝኾነ ክቡራት ኣሕዋት፣ እዛ ንሪኣ ዘለና ናይ ዴቭ ሓውና ቪድዮ ምስ ረኣኹዋ ብጣዕሚ በቃ ሕማቕ ተሰሚዕኒ። ዴቭ ሓወይ መጀመርታ ኣዝየ ፈትወካ፣ ኣዝየ ኣኽብረካ። መጀመርታ እዚ ክገልጸልካ ይፈቱ። ኣብ ንኡስ ዕድመይ ልበይ ብድንግሉ። ብምቕጻል ከኣ ክቡራት ኣሕዋት፣ ስደት ኣዝዩ ከቢድ እዩ። ብመሽረብ። እስኪ ኣሕዋት ናይ ዴቭ ሕጽር ኣቢለ ክነግረኩም። ዴቭ፣ መስተ ሰትዩ ምናምን ምናምን፣ ብሓደ ሓደ ብሪሌሽንሽፕ ናይ ዲያና ብሓደ ሓደ ነገራት፣ ኣብ ላይቭ እዩ እናበኸየ ነይሩ። ንዑ እዩ፣ በቃ ሓሪቑ እንታይ እየ ኮይነ ምናምን ነገር ላለ እናበኸየ ነይሩ። ብቻ ሃምሰለ ይኸውን ተመራጺ። ሕዚ ዳዊት፣ ከምቲ ንፈልጦ ፋሚሊ ምሳይ እዮም ዘለዉ ምናምን ይብል ነይሩ። እና ብልበለጸ ምስ ፋሚሊኻ ጽቡቕ ግዜ ምሕላፍ ካብ ዲፕሬሽን ከውጸካ ኢለ ይሓስብ ኣነ ከም ሓሳብ። እስኪ ሓሳብ ተልኩም ናትኩም እውን ሓሳብኩም ኣብ ቦታ ኮመንት እናገለጽኩም እስከ ንቐጽል ናብቲ ቀጻሊ ዘሎ ቪድዮና። ገርል ፍሬንድ ብሚል ንጀምር። ስልኪ ይድውለላ ሓደ ሰሚዕኩሞ ነርኩም ትኾኑ ኢኹም። ሰይቲ ሚልስ ሆምለስ ገይሮማ ካብ ገዛ ኣባሪሮማ ገለገለ። ሕዚ ዛለላ ሃምለላ ክነግረኩም። ጨን ወሎ ስሙ ንኣብነት ዝወዲ እንተስ ብግርህነቱ እንተስ ንሶሻል ሚድያ ንኣቴንሽን ይድውለላ ላብ ገርል ፍሬንድ ሚሊ ማለት እዩ። እዚ ሕዚ ቅድሚ ገርል ፍሬንድ ምስ ሚሊ ምሳየ ምድውዋላ ማለት እዩ። ካብኡ ደዊሉ ናብ ሚሊ ነገር ይጥይቃ። እሳ ሕዚ ኦረዲ ፈሊጣ እያ፣ ከምልተኣሰረ ዋላ ፈሊጣ እያ። ከምልተኣሰረ ፈሊጣ ላብ ቤት ፍርዲ ከይዳ ጠይቃ ገለ እያ። ላብ ኮሚኒቲ ኢና ንብሎ፣ I don't know፣ ብዝናዚ ዓዲ ዘይፈልጦ ኣነ፣ ግን ብናይና ተኮይኑ ኮሚኒቲ ኢና ንብሎ። መጀመርያ ቅድሚ ቤት ፍርዲ ምውሳድካስ ኮሚኒቲ ኢኻ ትእሰር። ሕዚ ኣብ ኮሚኒቲ ናሃለየ ኣብ ሰሙኑ ላብ ቤት ፍርዲ ወሲዶሞ። ንስኹም ለ ክትሰምዕዎ ስለለለኩም እዩ። ኣነ እግዚኣብሔርን ሕዚ ለ ዋላ ደስ ኣይብለኒ ኣሎ። ኣነ ኣብ ሶሻል ሚድያ ከምዚ ኢለ ክናገር ሓሲበ ኢለ ባዕለ ኣይፈልጥ እየ ኣነ። ግን በቃ እሺ፣ ኩሉ ሰብ ኣየ ኮይኑ ተስፍኡ ለ እንታይ ይበሃል፣ ልውለለይ ሰብስ በዝሑ ክነግረኩም ኣይኽእል እዩ። ማርያም ዝኾነ ቴክስት ዋላ ገለ ካሊእ ነገርስ ኣይኮንኩ ይናገርኩ ልውዕል ኣለኹ። እዛ ልኽእላ ይሙክር ኣለኹ። ካብኡ እሺ፣ ይዱ ላብ ቤት ፍርዲ ምስ ተወሰደ፣ ምስ ፈለጠት፣ እንታይ ኢላ ትጥየቕ እሳ? ዴት ኦፍ በርዙና ስመ ኣቡኡና ስመ ኣቦሓጎኡ ትበሃል። እሱ ተለይ ኣምፂእኽልናስ ክንራኸበኪ ኣይንኽእል እዩ ትበሃል። ተረዲእኩም? ብውሽጢ ንምንታይ ኢለ ትብለኹም ለለ ኦረዲ ዝወፀ እዩ፣ እዚ ነገር እዚ ወፂኡ እዩ። ካብኡ ዝስማት ስለ ዝጌጋ ስለ ዝኾነ እዩ። ኦረዲ ኩሉ ሰብ ስሙ ተስተኻኸለ ሓሪፍ እዩ። ካብኡ ዝጨል በሃል ይድውለላ እሞ፣ ሃምዚ ሃምዚ ገለገለ ኢሉ ይጥይቃ፣ ሃመ እዩ እኒኤ እዚ ነገራት ገለ ይብላ። ካብኡ እሳ ትነግሮ። ኣነ እዛ እሳ ዝበለቶስ ኢለ ቃል ብቃል ክነግረኩም እዛ ዝበለትኒ። ዴት ኦፍ በርዙና ስመ ኣቡኡና ስመ ኣቦሓጎኡ ተምፂኻለይስ ኣነስ ክረኽቦ ይኽእል እየ ልሚሊ ትብሎ። ካብኡ ዝሓውና ዝብለኩም ኣለኹ ጨ እንተስ ብፍላጥ እንተስ ኣቴንሽን ሶሻል ሚድያ ይናገር። ካሊእ እዩ ግን ተናጊሩ። ባህላይ ሆምለስ ገይሮማ፣ ካብ ገዛ ኣባሪሮማ፣ ገለገለ ልብል ወጊዕ መፂኡ ማለት እዩ። እዚ ሕዚ ካብ ሓቂ ዝረሓቐ እዩ ባይዘ። ሃምኡ ክለኩም እንተለኹ እሳ ሃምኡ የበለቲ፣ እዛ ጓል ሃምኡ የበለቲ፣ ሃምኡ ኢላ ለይ ተናገረቲ። ምንም ማለት እዩ፣ ምንም ብዛዕባ ሃምኡታትስ ኣይጠየቀቶ እዩ። እግዚኣብሔር ኣነ ዝበለትኒ እየ ግን ኣልነግረኩም ኣለኹም። ሰብ ሲጀመር ክናገር ተሎ ይፍለጥ እዩ። እሳ ሕዝስ ካብ ገዛ ትትባረር ነይራ ሲጀመር ትነግረና ኣለ ነይራ እያ። ሕዚ በተለይስ ላዓይስ ትነግረኒ ነይራ እያ። እስኪ ክቡራት ታዘብቲ፣ ሚኪ ሓውና ብዛዕባ ሰበይቲ ሚሊ፣ ብዙሓት ሰባት ሆምለስ እያ ምናምን ኢሎም ኣብ ሶሻል ሚድያ ተዛሪቦም ነይሮም እሞ እሱስ ሓሶት እዩ እዩ ዝብለና ኣሎ። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም እስከ ንቐጽል ናብቲ ቀጻሊ ዘሎ ቪድዮና መንፈሳዊት ጓል። መንፈሳዊ ጓል ክበሃል ከሎ ብህሊናና ነቐርጾ እንታይ እዩ? ነጸላ ዝተሸፈነት፣ ወዶ ነጸላ ዝገበረት፣ ቀሚስ ዝተኸደነት፣ ሜቢ ኣብ ቤተ ክርስቲያን ትኹስትር፣ ተጽሪ፣ ወይ ትዝምር፣ ወይ ተጣቕዕም ክኾን ይኽእል። ሶ ኣሎ ፊዚካል ዝኾኑ ኢሜጃት፣ ብደገ ንሪኦ ስእልታት ኣሎ ናይ መንፈሳውነት መግለጺ። ግን መንፈሳዊ ህይወት እሱ ድዩ መግለጺ ናይ ጓል እግዚኣብሔር፣ ናይ እግዚኣብሔር ጓል እያ እዚኣ ንክንብላ መግለጺኣ እሱ ድዩ? እዚ ናይ ደጋዊ ዝረአ ነገር ድዩ? ኣይኮነን። ንኣብነት ፈሪሳውያን ብደገ ክረኣዩ ከምኦም ጻድቕ ኣይነበረን። ኣከዳድንኦም፣ ናይ እግዚኣብሔር ሕጊ ኣብ ክዳኖም ሰፍዮም፣ ኣብዚ ግንባሮም ለጢፎም ዝኸዱ ዝነበሩ፣ በቃ ሰብ ክሪኦም ከሎ እኳ ጓል ኣንስተይቲ ጨጉራ ከምዚ ተሸፊና ምናምን እያ ትሓልፍ ነይራ። ግን እሶም እዮም ከዓ ንኢየሱስ ክርስቶስ ይሰቐል ኢሎም ፈሪዶም ዝሰቐልዎ። ክጠፍእ ዝገብሩ ከዓ ፈሪሳውያን እዮም። ግን ኣብ ምንታይ ነይሮም? ኣብ ናይ ሃይማኖት ቦታ ነይሮም? እወ፣ ኣብ ቤት መቕደስ ነይሮም። ናይ ቤት መቕደስ ኣገልገልቲ ነይሮም። ሰባክያን መምሃራን ነይሮም። ናይ ሕገ ሙሴ ኤክስፐርትስ ነይሮም። ኣከዳድንኦም መንፈሳዊ ነይሩ። ኣስራት ቦክራት የውፅኡ ነይሮም። ወዶ ግን መንፈሳውያን ነይሮም ውሽጦም? ናይ እግዚኣብሔር ሰባት ነይሮም? ናይ እግዚኣብሔር ሰባት ኣይነበሮም። ከምኡ ልክዕ ከዓኒ ናይ እግዚኣብሔር ጓል ክንብል ከለና ውጫዊ ነገር ኣይኮነን መግለፂያ። እዚ ናይ ውጫዊ ነገር ትገብሮ ነገር ሕማቕ እዩ ማለት ኣይኮነን። እሱ ግን ምስ ናይ ውሽጢ ህይወት እንድሕር ዝስማዕማዕ ተኮይኑ እዩ ትኽክለኛ መንፈሳዊ ዝኸውን ማለት እዩ። እስኪ ክቡራት ተዓዘብቲ ናይዛ ሓፍትና ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም፣ እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢናዮ ንመለስ ክቡራት ተዓዘብቲ። 45 ናይ ሓንቲ ጓል ኣንስተይቲ ኣእዳው ተቖሪጾም ድሕሪ ምርካቦም፣ ፖሊስ ጀርመን ካብቲ ተደርብዩ ዝተረኽበ ኣእዳው ኣሰር ኣጻብዕቲ ኣልዒሎም ምስ መርመሩ፣ ብድብድቡ ናይ ሓንቲ ኤርትራዊት ኣእዳው ከም ዝኾነ ሓቢሮም ነይሮም። ሎሚ ሰሉስ ግን ፖሊስ መንነት ናይታ ኤርትራዊት ከም ዘረጋገጸ ሓቢሩ ኣሎ። ፖሊስ ከተማ ሃገንን ዓቃቢ ሕጊ ከተማ ዚገንን እቲ ዝተረኽበ ክፋል ኣካላት ናይ ሓንቲ ጓል 32 ዓመት ኤርትራዊት ከም ዝኾነ ይገልጹ። ንሳ ኣቐዲማ ምስ ወዲ 3 ኣዋርሕ ውላዳ ኣብ ከተማ ቦን ኣብ ዝርከብ ሓደ መዕቆቢ ስደተኛታት ተመዝጊባ ከም ዝነበረት ሰነዳት ዘመልከቱ ኮይኖም፣ እቲ ህጻን ኣብዚ እዋን ኣብ ትሕቲ ጽላል መንግስቲ ከም ዘሎ ኮልኒሸ ሩንድሻው ዝተባህለት ማዕከን ዜና ትጽብጽብ። ብልክዕ እንታይ እዩ ተፈጺሙ ክሳብ ሕጂ ዝተፈልጠ ነገር የለን። ቢልድ ዝተባህለት ዕለታዊት ጋዜጣ ጀርመን እቲ ህጻን ኣብ ኣፍደገ ሓደ ቤተ ክርስቲያን ከም ዝተረኽበ ጽሒፋ። ህጻን ኣብ ናይ ቆልዑ ዓረብያ ወይ ጅሮሎ ተቐሚጡ ኣብ ኣፍደገ ገዳም ክሮፈልባኽ ኣብ ከተማ ቫልሶልምስ እዩ ጸኒሑ። ኣቦ እቲ ህጻንን በዓል ቤት ናይታ ዝተቖርጸ ኣእዳዋ ዝተረኽበ ኤርትራዊትን ግን ኣበይ ኣትዩ ኣይፍለጥን። እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።